ሰላም ዝኸበርኩም ተዓዘብቲ፣ ንሎሚ 13 መጋቢት ዝተዳለወ ዕለታዊ ዜና ስፖርት እንሆ። ምስ ክለቡ ባይክ ኤድ ኮይኑ ኣብ ዙር ካሜሩን ዝሳተፍ ዘሎ ኤርትራዊ ተቐዳዳማይ ሜሮን ተሾመ ትማሊ ሰንበት ኣብ ዝተኻየደ ናይ ካልኣይ መድረኽ ውድድር ሳልሳይ ተርታ ሒዙ ውድድር ፈጺሙ። ኣብዚ ናይ ትማሊ ናይ ካልኣይ መድረኽ ውድድር ተቐዳደምቲ 101 ኪሎ ሜተር ዝርሕቀቱ ውድድር ሸፊኖም። ኣብ መወዳእታ ድማ ብሓንሳብ ኣብ ቅጽበታዊ ውድድር በጺሖም። ተቐዳዳማይ ባይክ ኤድ ጀርመናዊ ኒቆዲሞስ ሆለር ነዛ መድረኽ እዚኣ ክዕወተላ እንከሎ፣ ሜሮን ድማ ካብ ወዲ ጋንትኡ ዝኾነ ግዜ ከይከሰረ እዩ ሳልሳይ ደረጃ ሒዙ። ክሳብ ሕጂ ተኻይዱ ኣብ ዘሎ ናይ ክልተ መድረኻት ውድድር ተቐዳዳማይ ባይክ ኤድ ኒቆዲሞስ ሆለር እዩ መራሒ ዘሎ። ሜሮን ተሾመ ድማ ካብቲ ተቐዳዳማይ 1 ደቂቕን 4 ካልኢትን ጥራይ ድሒሩ ኣብ ራብዓይ ተርታ ይርከብ። ግጥማት ኩዕሶ እግሪ ሱፐር ዲቪዥን ኤ ዞባ ማእከል ትማሊ ኣብ ስታዲየም ኣስመራ ብክልተ ጸወታታት ቀጺሉ። ኣብ ቀዳማይ ግጥም ዝተራኸባ እታ ናይ ሎሚ ዓመት ሻምፒዮን ካብ ዝካየድ ኣትሒዛ ሓሙሽተ ግጥማት ዘካየደትን ኣብ ሓሙሽቲኡ ድማ ማዕረ ነጥቢ ዘመዝገበት ቀይሕ ባሕርን ሲቲ ሰንተርን እየን ተጻዊተን። ተጻወትቲ ቀይሕ ባሕሪ ንተደጋጋሚ ምጥፋእ ነጥቢ መታን ክፍውሱ ካብ ፈለምኡ እዮም ናብ ልዳት ሲቲ ሰንተር ከቲቶም። ከም ውጽኢት ናይዚ ድማ ቅድሚ ዕረፍቲ ካብ ሙሴ ርእሶምን ሄኖክ ኣብርሃን ክልተ ሸቶታት ብምምዝጋብ 2-0 ተዓዊቶም። እዚ ውጽኢት ንደገፍትን ተጻወትትን ቀይሕ ባሕሪ ልዑል እፎይታ ዝፈጥር ውጽኢት ኮይኑ ኣሎ። ስዒበን ኣብ ካልኣይ ግጥም ዝተራኸባ ጋንታታት ገዛ ባንዳን ኣልታሕሪርን እየን። ኣብዚ ዓመት እዚ ብእተመዝግቦ ዘላ ውጽኢት ሓንቲ ካብ መራሕቲ ጋንታታት ክትከውን ክኢላ ዘላ ገዛ ባንዳ ምረሻኣ ንምቕጻል፣ ኣልታሕሪር ድማ ደረጃኣ ንምምሕያሽ ሓያልን ሰሓብን ግጥም ኣካይደን። ተጻወትቲ ክልቲኤን ጋንታታት ን90 ደቓይቕ ብዘይ ዕረፍቲ እኳ እንተተሃላለኹ ሸቶ ከመዝግቡ ግን ኣይከኣሉን። እቲ ግጥም ድማ ብናይ ሓባር ዓወት 0-0 ተዛዚሙ።